በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወለድና ፈሊጣምዎ ርክብ እንተገበርና ኃጢአት ኣለዎ ዶ ንዝብል ሕቶ ሰላም ክብርቲ ሓፍተይ ከመይ ኣለኺ? ኣነ ሰላም እየ እግዚአብሔር ይመስገን። ይቕረይካ ሓንቲ ሕቶ ክሓተኪ ምኽሪ ለግስለይ ክብርቲ ሓፍተይ። ሕቶ ክሓተኪ ምስ ሓደ ወዲ ተተፋቒርካ ማለት ክልቴኻ ትፋቶ ተኾይንካ በቃ ንዘለዓለም ብሓደ ክትነብር እንተ ወሲንካ እንተ ተራኺብካ ኃጢአት ድዩ ማለት? ወለድኻ እንተ ፈቒዶም ተገዲስኪ መልስለይ። እሺ ክብርቲ ሓፍተይ መጀመርያ ኣኽቢርኪ ንዝሓተትክኒ ብልቢ እየ ዘመስግን። ምክንያቱ እቲ ሕቶኺ ንብዙሓት ዘጨንቐና ዘሎ እዩ። ቀፂለ ኣነ ፈሊጠ ዘይኮንኩ ደካማን ሓጢአተኛን እየ ሓፍትኺ። ነገር ግን እታ ዝፈልጣ ክነግረኪ ወይ ደሞ ከካፍለኪ እየ። መጀመርያ ካብ ቃል ኪዳን ወፃኢ ዝግበር ርክብ ርኽሰት ወይ ዝሙት እዩ ኢሉና ኣሎ። ነገር ግን ደቂ ሰባት ላፈለጥና ኢና ንጋገ ናተፈለጠና እንጋገ ዘለና ድማ ናይ ነፍሲ ስምዒትና ዘይኮነስ ናይ ስጋ ስምዒት ስለ ዘአረየና ወይ ደሞ ዘሸነፈና እዩ። ፍቕሪ ምፍቓር መንፈሳዊን ይኹን ዓለማውያን ደስ ዝበሎም መሪፆም ናይ ምፍቓር መሰል ኣለዎም እዩ። ከመይ ተይልኩምኒ እግዚአብሔር ኣምላኽና ካብ ዝሙት ርኽሰት እምበር ካብ ፍቕሪሲ ከይተሃድሙ እቲ ምንታይ ኣነ ክርስቶስ ፍቕሪ ስለ ዝኾንኩ ይብለና። ስለቲ ቅዱስ ቃሉ ዝተኸበረን ዝተመስገነን ይኹን አሜን። እሞ ሕጂ ኣንሕና ከምቲ እግዚአብሔር ዝበለና ሕግታት ነኽብር ዶ ኣይነኽብርን? ንባዕለይ ሕቶ ምልክት ኮይኑኒ ኣሎ። ኣነ ኣይነኽብርን ኢለ ኣለኹ። ምክንያቱ ናይ ሎሚ ኣፍቀርቲ ዘለና መጀመርያ ንፋለጥ፣ ቀፂሉ ስእሊ ነለዓዓህ፣ ቀፂሉ ዕረፍቲ ንወፅእ፣ ምስ ወፃና ቀጥታ ንሰዓዓል ንተናኸፍ፣ ብዓብዩ ርክብ ንፍፅም። እሞ እዙይሲ እቲ እግዚአብሔር ዝፈትዎ ፍቕሪ ድዩ ዋላስ ሰይጣናዊ ፍቕሪ? እዚ ሰይጣናዊ ፍቕሪ ይበሃል። ምክንያቱ ለኣምላኽ ጥሒስና ንሱ ዝሰርዖን ዘዳለወን ናይ ሓዳርን ፍቕርን ኣጠቓቕምኡ ንገለብጦ ዘለና። እቲ መጀመርያ ዝፍጸም ዝነበረ ልድሕሪት ንገብሮ፣ እቲ ልድሕሪት ዝፍጸም ዝነበረ ልግንባር ወይ ደሞ ንቕድሚት ንገብሮ። ንሱ ደማ ርክብ ንቕድሚት ወይ ደሞ ዝሙት እንብሎ ንቕድሚት ቅዱስ ቁርባን ወይ ደሞ ናይ ጎይታና መድሓኒና ኢየሱስ ክርስቶስ ክቡር ስጉን ክቡር ደሙን ዘሰሰልና ንድሕሪት ንገብሮ። ተፋቒርና ኣብ ክንዲ ሕግታቱ ትእዛዛቱ ኣኽቢርና ሰላማዊ ዘለዎ ሓዳር እንመርሕ። ምስ ተራኸብና ምስ ጠነስና ስርዓተ ቁርባን ናተፈጸመሉ ዝኸይድ ዘሎ ግዜ በፂሕና
ርክብ ንቅድሚት ቅዱስ ቁርባን ለድሕሪት ንገብሮ እቲ መጀመርያ ክኾን ዝግብኦ ግን ቅዱስ ቁርባን ንቅድሚት ቃል ኪዳን ንቅድሚት ርክብ ለድሕሪት እዩ ነይሩ። ብሕጊ ቤተ ክርስቲያን ግን ከምዚ ትብለና ጓል ሔዋን ወዲ ኣዳምን ደስ ዘዝበለኩም መሪፅኩም ተመራሪፅኩም ኣፍቅሩ ተፋቀሩን ትብለና። ነገር ግን ቅድሚ ተነሲሕኩም መጽሓፍ ጠቂዕኩም ቃል ኪዳን ኣሲርኩም ቅዱስ ቁርባን ወሲድኩም ዝኾነ ናይ ፍትወት ስጋን ርክብን ከይትፍጽሙ ትብለና። እዚ ኩሉ ፈጺምኩም ርክብ ምስተገበረ ግና ሓዳርኩምን ውላድኩምን ዝተባረኸን ዝተቐደሰን እዩ ትብለና እሞ ደቂ ሎሚ ነተግብረዶ ኣለና ኢና። በቃ ተፋቂርና ብገዛ ኣረቂ ተሰትዩስ በቃ ዓለም ዝጨበጥናያ ይመስለና። ኣረቂዶ ኣሲና ኣለናይ ብወለድና ኣፍሊጥና ኣለናይ በቃ ውፂት ካስራሕ ኣነለ ክወፅእ እሞ ንራኸብ ንበሃሃል ልቦና ዓድለና እግዚአብሔር ኣምላክ። ብገዛ ኣረቂ ተሰትዩን ሕምባሻ ተወሊዑን እንታይ እዩ ጥቕሙ? ወለድኻ ወድእወን ኣይወድእወን እንታይ እዩ ጥቕሙ? ዋላ ሓንቲ ጥቕሚ የብሉን። ነገር ግን ሕግታት ኣምላኽ ከየማልኣና ርክብ ክንፍጽም ምንም ኣይመስለናን። ብገዛ ኣረቂ ዘየስተኻለይ ብወለደይ ዘይፈልጥካለይ ኢልና ግን ርክብ ኣይንፍጽምን። ግልባጥ ኮዩ ዘመኑ ኣብ ክንዲ ሕግታት ኣምላኽ ዘየማልኣና ርክብ ኣይንፍጽምን እንብልስ ኣረቂ ዘየስተኻለይ እሞ እምቢ ርክብ ኣይንፍጽምን ኢልና ንዓቢ ጉድ። መጽሓፍ ቅዱስ ከምዚ ይብለና ጽንዕቲ እቲ ጉባኤ ቃና ለነቃ ጥበባት ወለቱ ድንግልናሃ ምስጢረ እስመ ኢትህብ በከንቱ ይብለና። ስለዚ ቅዱስ ቃሉ እግዚአብሔር ኣምላኽና ዝተኸበረን ተመስገነን ይኹን ኣሜን። ስለዚ ክብርቲ ሓፍትየይ ሓፍትናን ካልኦት እውን ከምናታ ሓሳብ ዘለክን ቅድሚ ቤተ ክርስቲያን ስርዓትን ሕግታት እግዚአብሔርን ንስሃ ኣቲና ቃል ኪዳን ኣሲርና ቅዱስ ቁርባን ወሲድና ፍትህ ኢልና ርክብ ክንፍጽም የብልናን። ምናልባት ለኣፍቃርየይ ኣይንፍጽምን እንተይለዮስ ገዲፉንዶ ናብ ከልእቲ ጓል ክኸውን ዝብል ሓሳብ ክሓድረና ይኽእል እዩ። ነገር ግን ኣይዞና እግረ መንገዱ እውን መምሃሪ ይኾነና እዩ። ምክንያቱ ኣንሕና ለኣፍቃሪና ብዘይ ሕግታት ቤተ ክርስቲያን ወላ ሓንቲ ርክብ ኣይንፍጽምን ክንብሎ ከለና እሺ ሓሳብኪ ይሰማምዐሉ እየ ዝብለክን ዝወይከሞ ዝብለና ይኹን ከይልና እቲ ብልቢ ዘፍቅረናን ለሓዳ ዝደልየናን ለሓዋሩ ንዘለዓለምን ምሳና ዝነብርን መጻምድናን ኣቦ ደቅናን ክኾነና ዝደሊ እዩ። በኣንጻሩ ሕግታት ኣምላኽ ከየማልኣና ርክብ ዝበሃል ኣይንፍጽምን ኢልናዮ ችዲ እሞ ኢሉ ናብ ካልእቲ ጓል ዝኸይድ ኣፍቃሪና ግን ቀደሙ እውን ለሓዳርን ልቁም ነገርን ዘይኮነስ ልስምዕቱ ልምረእዋይ ወይ ደሞ ልስምዕቱ ልምርዋይ እዩ ቀልብና ነይሩ።
ማለት እዩ። ስለዚ ኣብ ኣፍቃሪና እውን እቲ ልግዝኡን ነቲ ልሓዋርን ዝደልየና ፈላሊና ብዕምቆት ናይ ምግዛብ ባህሪ ክህልወና ኣለዎ ይብለኪ ክብርቲ ሓፍተይ። ኣሜን። እግዚአብሔር ኣምላክ ሕግታቱ ኸቢርና ብቅዱስ ቁርባን ብቅዱስ ተኽሊል ክንመርዖ ቃል ኪዳን ክነአስር ቅዱስ ፈቃዱ ይኹነልና። ኣሜን።